ኤርትራ ኣብ ኢንተርኔት ሳይበር ዘድህበ ስልጠና ንኣባላት ፖሊስ ከም ዝሃበት ተገሊጹ። ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ንሓይልታት ወፃኢ ህጹጽ ድጋፍ ሱዳን ዝግበር ሓገዝ ኣጽዋር ደው ክብል ኣጠንቂቖም። ሚኒስተር ጉዳያት ወፃኢ እንግሊዝ ዜጋታቱ ኣብ ኩሎም ዶባት ኤርትራ ካብ 25 ኪሎ ሜትር ርሕቀት ከይኸዱ ኣጠንቂቖም። ሰላም ክብራትን ክብራንን ተኸታተልቲ ትግራይ ኢንሳይት ኣርእስተ ዜናታት ብምቕዳም ንሰዓት ዝሓዝናዮም እዋናዊ ሓበሬታታት ሒዝናልኩም ቀሪብና ኣለና። ክትከታተሉ ብኽብሪ ዓዲመ ቃልስና ልዕልና ኣምሓራ ንምርጋፅ ዘይኮነስ ንህልውናና ንገብሮ ዓርሰ ምክልኻል እዩ ክብል ኣቦ ወንበር ህዝባዊ ውድብ ፋኖ ኣምሓራ እስክንድር ነጋ ተዛሪቡ። እስክንድር ነጋ ብዛዕባ ፋኖ ዘካይዶ ዘሎ ቃልሲ ኣመልኪቱ ምስ ማዕኸን ዜና ቲአርቲ ወርልድ ብስልኪ ቃለ ምሕትት ኣካይድሎም። ውድቦም ዘርኢ መሰረት ዝገበረ ልዕልና ንምምፃእ ይቃለስ ኣሎ ዝብል ክሲ ፍጹም ሕሶት እዩ ክብሉ ድማ ተዛሪቦም እዮም። ምንቅስቓስ ፋኖ ዝተፈጠረ ብፌደራል መንግስትን ክልል መንግስታትን ኣብ ልዕሊ ህዝቢ ኣምሓራ ብዝፍፀም መንነት መሰረት ዝገበረ ቅትለት ስዒቡ እዩ ክብሉ ድማ እስክንድር ነጋ ነቲአርቲ ወርልድ ገሊፆም እዮም። ፋኖ ብዛዕባ ምስ ሕወሓትን ኤርትራን ኣለዎ ዝበሃል ርክብ ድማ ፍጹም ዘይሕሰብ ክብሉ ነፂገምዎ ኣሎም። ምንቅስቓስ ዓርሱ ዝኸኣለ እዩ ዕጥቅን ስንቅን ድማ ሓረስታይናን ዲያስፖራናን ብህዝብና ድጋፍን ካብ ዓውደ ግንባር ካብ እንማርኾ ዝምስረት እዩ ክብል ድማ እስክንድር ነጋ ኣፍሊጡሎም። ቀንዲ ፀገም ፖለቲካ ኢትዮጵያ ዘርኢ መሰረት ዝገበረ ፖለቲካን እቲ ሕገ መንግስትን እዩ ዝበለ እስክንድር ነጋ ኢትዮጵያ ካብዚ ተዘይወፅያ ዕፃ ሩዋንዳ ክገጥማ ይኽእል እዩ ክብል ድማ ሓቢሩሎም። መንግስቲ ኢትዮጵያ ብወገኑ እስክንድር ነጋ ኣሸባሪ ከም ዝበሎን ቅድሚ ሕዚ እውን ተደጋጋሚ ተኸሲሱ ከም ዝተኣሰረን ቲአርቲ ወርልድ ጸብጺብሎም። ኤርትራ ኣብ ሳይበር ኢንተርኔት ዘድሃበ ስልጠና ንፖሊስ ከም ዝሃበት ተገሊጹ። ፖሊስ ኤርትራ ንልዕሊ 700 ኣባላት ሃገራዊ ኣገልግሎት ስልጠና መሰረታዊ ሞያ ፖሊስ ከም ዝሃበ ማዕኸናት ዜና ኤርትራ ተሓቢረን። እቶም ኣብ ዓዳሎ ንዝተዋሃቦም ናይ ቃል ስልጠና ብዓወት ዝዛዘሙ 761 ኣባላት ናብ ተግባራዊ ስልጠና ክሰግሩ ምዃኖም ኣዛዚ ፖሊስ ኤርትራ ኮሎኔል መሓሪ ፀጋይ ኣፍሊጡሎም። ኣብቲ ከባቢ ቤት ፅሕፈት ዘጣየሸ ፕሬዚዳንት ኢሳያስ ኣፈወርቂ ኣብቲ ዝተኻየደ መመረቕታ ናይቶም ሰልጠንቲ ከም ዝተረኸበ ጸብጻብ የመላኽት። እቲ ፕሬዚዳንት ኣብ ከምዚ ዓይነት መመረቕታ ፖሊስ ክሳተፍ ሓላሓሊፉ ዝረአ ጉዳይ እውን ተባሂሉ ኣሎ። እቲ ስልጠና ኢንተርኔት ሳይበራዊ ፀጥታን ዘጠቓለለ ምንባሩ ድማ ማዕኸን ዜና ኤርትራ ጸብጺብሎ። ሚኒስተር ጉዳያት ወፃኢ እንግሊዝ ዜጋታቱ ኣብ ኩሎም ዶባት ኤርትራ ካብ 25 ኪሎ ሜትር ርሕቀት ክኸዱ ከም ዘይብሎም ኣጠንቂቑ። እቲ ሚኒስተር ንዜጋታቱ ኣብ ዘውፅኦ መጠንቀቕታ ኣብ መንጎ ኢትዮጵያን ኤርትራን ልዑል ምትፍናን ኣስጋኢ ኮይኑ ከም ዘሎ እውን ኣፍሊጡ ኣሎ። ኣብ ኤርትራ ቅልውላው እንተተፈጢሩ ነገራት ብቕልጡፍ ክቀያየሩ ከም ዝኽእሉ ዝሓበረ ሚኒስተር ጉዳያት ወፃኢ እንግሊዝ እዚ ድማ ኣብ ውሽጢ ኤርትራ ንምዝውዋር ዳቂቃ ንምውፃእን ክግድቦን ደገፍ መንግስቲ እንግሊዝ ናይ ምርካብ ዕድሎም እውን ከፅብዎን ከም ዝኽእል ገሊጹ ኣሎ። ስለዝኾነ ዜጋታት እንግሊዝ ኣብ ውሽጢ ኤርትራ እናሃለዉ ፀገም እንተተፈጢሩ ከምቲ ፀገም ንምውፃእ ናይ ባዕሎም ፃዕሪ ክገብሩ ከም ዝግባእ ተሓሳሲቡ። ብተወሳኺ ካብ ኤርትራ ንምውፃእ ዘየኽእል ኩነታት ከይፍጠር ድማ ኣቐዲሞም ምግቢ ማይ መድሓኒትን ክሕዙ ኣብቲ ሃገር ክድንገቡ ዝኽእሉ ከም ሕላፍ ሰዓት ዝበሉ ገደባት ከኽብሩን ድማ ሚድያ እውን ብንቕሓት ክከታተሉን ፀዊዕሎም። ዜጋታት እንግሊዝ ደገፍ ኣብ ዝደለይሉ እዋን ሰበስልጣን መንግስቲ ኤርትራ ኣብ ኣስመራ ንዝርከብ ኤምባሲ እንግሊዝ ናይ ምንጋር ልምዲ ስለ ዘይብሎም ፀገም እንተጋጢሙ ደገፍ እንተደልዮም ድማ እቲ ኤምባሲ ዘቐመጦ ቁፅሪ ስልኪ ክጥቀሙን ናብ ኤምባሲ እንግሊዝ ኣዲስ ኣበባ እውን ክድውሉ ከም ዝኽእሉን ድማ ተሓሳሲብሎም። ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ሓይልታት ወሃቢ ህፁፅ ድጋፍ ሱዳን ዝግበር ሓገዝ ኣፅዋር ደው ክብል ኣጠንቂቑ። ሓይልታት ህፁፅ ድጋፍ ሱዳን ከም ምጽናት ዓሌት ዝሕሰቡ ገበናት ከም ዝፈጸሙ ዝገለጸ ሩቢዮ ነቶም ሓይልታት ኣፅዋር ብምዕጣቕ ቅልውላው ሱዳን ዘጋድዳ ሃገራት ካብ ተግባረን ክቁጠባ ድማ ተሓሳሲቦም። ሩቢዮ ኩናት ሱዳን ደው ንምባል ንኽእሎ ኩሉ ክንገብር ኢና ሃገራት ኣብ ጎንና ይኾና ክብሉ ድማ ፀዊዖም። ሕብራት ዓረብ ኤምሬትስ ንሓይልታት ወሃቢ ህፁፅ ድጋፍ ሱዳን ቀንዲ ኣቕራቢት ኣፅዋር ምዃና ብዓለም ለኻዊ ሚድያታትን ምርምራትን ተኻይድሉ ብውድብ ሕብራት ሃገራት ዝተረጋገፀ እኳ እንተኾነ ማርኮ ሩቢዮ ግን ነቲ ሃገር ካብ ምፅራሕ ተቆጢቦም እዮም። ፅቡቅ ውፅኢት ክመፅእ ስለ ንደሊ በዚ ኣጋጣሚ ናይ ዝኾነ ኣካል ሽም ክንፅውዕ ኣይንደልን ክብሉ እውን
ሓቢሮም እዮም ክብራትን ክብራንን ተኸታተልቲ ትግራይ ኢንሳይት ዜናታትና እዚኦም ነይሮም ንምክትታልኩም እናመስገንኩ ንቻናልና ላይክ ሼር ሳብስክራይብ ብምግባር ድማ ቤተሰብ ኩኑ